መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልዉለይ ተስፋ ይገብር። ሕጂ ከኣ ሓጺር መጠንቀቕታ ኣለኒ፣ ኣገዳሲ ዝኾነ ንኹላትና መንእሰያት ዲና ዓበይቲ፣ በርከ ዝኾነ ሰብ እዩ ክገዝኦ ዝኽእል። እዚ ከኣኒ ሰሚዕኹሞ ትኾኑ፣ ብብዝሒ ኣብ ሜድያ ይመጽእ ኣሎ። ፊል ፍሪ ቶኒኩም ዝበሃል መስተ ሓድሽ እዩ። ቅድሚ ዓመት ገይሮም ኣለዉ ካብ ዘጠንቅቑ። ብዙሓት ሰባት ከኣ ቀልጢፎም ኣብ ዘይወልፎም ዝኣትዉ እሱ ምስ ሰተይዎ። መብዛሕትኡ ግዜ ጥቓ ኤነርጂ ድሪንክ እዩ ዝርከብ። እዚ ፊል ፍሪ ቶኒኩም ሰማያዊ እዩ እቲ ናቱ ጥርሙዝ ማለት እዩ። ብሓጺሩ መንእሰያት ድዮም ዝኾነ ሰብ ክገዝኦ ይኽእል እዩ። እሱ ከኣ እዩ ዘይርድኣካ፣ በርከ ቀልጢፉ ኣብ ወልፊ እዩ ዝእትወካ። ካብ ኩሉ ከኣኒ ኣግሬሽን ይስምዓካ። ከምዚ ወይ ገሊኡ ሰብ ተምላስ ይመጾ ድሕሪኡ፣ ወይ ድማኒ ፈጥፈጥ ዝብለሉ ግዜ ኣሎ። እንድሕር ዘይሰተዮ መሊሱ፣ እንድሕር ዘይረኸቦ፣ በቃ ከምዚ ብኤጅ ዝጅምር እቲ ከቢድ፣ ብሓጺሩ ኣብዚ ክብሎ ዘይደሊ ድራግ ማለት እዩ። እሱ እንድሕር ወሲድካ ከምኡ ዓይነት ሰብ ኢኻ ትስራሕ፣ ወይ ድማ ንዕኡ ክትረክብ ኢልካ ከማን ብሓይሊ ገንዘብ ትደሊ ማለት እዩ። እዚ ኸኣ ዝተፈጸመ እዩ። ክስታት ኣሎ፣ ብሕልፊ መንእሰያት ገንዘብ ዝሰኣኑ ዝተኸሰሱ ኣለዉ፣ ንሰብ ብሓይሊ ግዝኣለይ ክብልዎ ከለዉ። ስለዚ ካብ ከምዚ ክንጥንቀቕ ኣለና። ኩሉ ዝሽየጥ ይጠቕመና ማለት ኣይኮነን፣ ወይ ድማ ዝተመርመረ ማለት ኣይኮነን። ኖርማል ስኒ ኣይርድኣካን እዩ፣ ስለምንታይ እዮም ከ ንከምዚኢታት ዝሸጡ ዘለዉ? ኣብ ኩሉ እዩ ዝርከብ፣ ብኢንተርኔት ከማን ክትእዝዞ ትኽእል ኢኻ። ካብ ኩሉ ንደቅና፣ ነቲኦም ንኣሽቱ ወይ ንዝኾነ ሰብ ክነጠንቅቖ ኣለና። ዘይምጥዓሙ ይሓይሽ፣ ኣብ ዘይወልፍና ከይንኣቱ፣ ኤንድ ኣብ ዘይሕማምና ከኣ ከይንኣቱ። ንገሊኡ ሰብ ከኣ ፍርሓት የሕድረሉ። እሱኢታት ምስ ሰተየ ቀጣ ኣብ ሓንጎልካ እዩ ዝኸይድ። ስለዚ እዚ ከኣ ክነግረኩም ይደሊ። ንኣብነት ብሓጺሩ እዚ ሬድ ቡል ንኣብነት ፍቱው እዩ ኣብ ሕብረተሰብና ከማን ኣብ ኩሉ ትሪኦ ኢኻ። ዝተፈላለየ ሜድያ ብማርኬቲንግ ናቶም ፍሉይ እዩ። ብኡ ከኣ ፍሉጥ ኮይኑ፣ ቀደም ኣብ ጀርመን ነዊሕ ዓመታት ክልኩል ነይሩ። እቲኦም ሬድ ቡል ግን ድሕሪ ክንደይ ክሲ ንጀርመን መንግስቲ ገዲዶሞ ክሸጡ ከም ዝፍቀደሎም ገይሮም ማለት እዮም። ረቲዖሞም ክትብሎም ትኽእል ኢኻ። በርከ እቲ ሰብ ባዕሉ ክውስን ኣለዎ። ናይ እቲ ሰብ ውሳነ እዩ። እቲ ሰብ ከኣ ዘይፈልጦ ሳዕቤኑ ናይ ሬድ ቡል ከማን፣ ሬድ ቡል ንባዕሉ ኣብ ገሊኡ ኣብ ሆላንድ ከማን ኣብዚ ቀረባ ዓመታት ንመንእሰያት ካብ ውሱን ዕድመ ጥራይና ክንገብሮ ኢሎም ዲስካሽን ነይሩ። ኣብዚ እዋን እዚ እንታይ እዮም ወሲኖም ዝፈልጦ የብለይን። ግን ኮንሰንትሬሽን ይኸልኣካ እዩ። ገሊኡ ሰብ ልቡ ቀልጢፋ ትሃርም እያ። ከምዚ ካብ ዕጽምትኻ ከማን እቲ ካልሲዩም፣ እዚ ካልቾ ይስሕቦ እዩ። እቲ ዕጽምትኻ ናብ ሓርጭ ይቕይሮ እዩ ዝበሃል ኣሎ። ማለት ስኒ ንጥዕናኻስ ጎዳኢ እዩ ብሓጺሩ። ብዙሓት መንእሰያት ግን ሬድ ቡል ይሰትዩ እዮም። ብዘይ ኣፍልጦ ድዩ ወይ ስለ ዝለመድዎ ድዩ፣ ምስ ኣልኮሆል ገይሮም ከኣ ካልእ ኣይርድኦምን ይኸውን እንታይ ክሳብ ክንደይ ይጎድኦም ኣሎ። ብሓጺሩ ግን እዚኣ ክነግረኩም ይደሊ። ፊል ፍሪ ቶኒኩም ወይ ፊል ፍሪ ኢልኩም ኣብቲ ጉግል ጸሓፍዋ እሞኒ ሰማያዊት ጥርሙዝ ክትረኽቡ ኢኹም። እሱ ማለት እዩ ንኹላትና ክጠቕመና ተስፋ ይገብር። ንኹሉ ሰብ ከኣ ንገሩለይ፣ ኣገዳሲ እዩ። በርከ ቀጻሊ ሓድሽ ነገር የምጽኦም ዘይተመርመረ ወይ ድማ ንነብስና ንሓታ፣ ስለምንታይ እዮም ከ ንከምዚ ዝሸጡ፣ ስለምንታይ እዮም ዘፍቅዱ? ንዕኦም ግን ኣይግድሾምን እዩ። እቲ ሰብ እንታይ እዩ ዝኸውን? ናቶም ሸቐጥ ጥራይ እዩ ዘገድሶም። ስለዚ ዝኾነ ነገር ዘይንፈልጦ ክንገዝእ ከለና ከኣኒ ቅድም ሪሰርች ንግበሮ። ቅድሚ ምግዛእና ዝኾነ ነገር ብቐሊሉ ክንረኽቦ ንኽእል ኢና። ንኣብነት ትራስት ፓይለት ከማን ፈትሽዋ ኢኹም። ብሓጺሩ ግን ኣብቲ ጉግል እንድሕር ሂብኩም ከማን ስኒ እንታይ ኣሎ ብዛዕባ እዚ ፕሮዳክት ኢልካ ሪቪው፣ ክንደይ ሰባት ከኣ ይብሉ ኣለዉ፣ ከምኡ ደቆም ዝለመዱ። ስለዚ ንዓና ከኣ ጠቓሚ ክኸውን ተስፋ ይገብር እዚ ሓበሬታ። Thank you. Bye. ሼር በልዎ ፕሊዝ። Bye.